زلت في دفاتري، دفاتري قصيدة. وفي ظلال أعيني كشمعة جديدة. وفي ظلال أعيني كشمعة جديدة. ما زلت مثل وردة الربيع وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? السلام عليكم ورحمة الله وبركاته እንዳበልኩ፣ ናይ ሎሚ መደብና ገንዘብ ሰብ ብዘይ ኣግባብ ምብላዕ ዝብል ሒዝናልኩም ቀሪብና ኣለና። ንገንዘብ ሰብ ብዘይ ፍትሓዊ መንገዲ ምብላዕ ክልኩል እዩ። ገለ ሰባት ግን ነዚ ናይ ሰብ ገንዘብ ከም ንግድን መኽሰብን ገይሮም ዝርእይዎ ኣለዉ። ሎቶሪ ወይ ከዓ ምጥላዕ ዝኣመሰሉ ኣስማት እውን ኣውፂኦምሎም። ናይ ሎሚ መደብና እውን ብዛዕባ እዚ ብሰፊሑ ክንዘራረብ ኢና። ምሳይ ኣብ ስቱድዮ ሸኽ ብርሃን ስዒድ ከምኡ እውን ሸኽ መሓመድ ዓብደላ ኣለዉ። السلام عليكم ورحمة الله وبركاته። ክቡራት መሻይኽ። وعليكم السلام ورحمة الله وبركاته. ኣላህ ይሰልምኩም። ናይ ሎሚ መዓልቲ መደብና ገንዘብ ሰብ ብዘይ ኣግባብ ምብላዕ ትብል እያ። ምናልባት ብሓፈሽኡ ቅድሚ ናብ ካልእ ምእታውና፣ ኣላህ ስብሓነሁ ወተዓላ እንታይ ይብል? يا أيها الذين آمنوا لا تأكلوا أموالكم بينكم بالباطل። እዛ ኣያት እዚኣ ኣብ ሱረት ኒሳእ 29 ኣላ። እንታይ ማለት እያ? ምናልባት ብኣ ክንጅምር እሞኒ፣ እንታይ እያ ትብል ዘላ ብዛዕባ ናይ ባጥል ኣምዋል ምብላዕ ወይ ከዓ ዘይሕጋዊ ዝኾነ ገንዘብ ምብላዕ? ብኣ ጀሚርና እንሻ ኣላህ ናብቲ ክንኣቱ ማለት ናብ ካልእ ከም መፍትሒ ወይ ከዓ መእተዊ ዝኾነ እንሻ ኣላህ በዚኣ ክንጅምር እሞ፣ እንታይ እያ ትብል ዘላ እዚኣ? بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد. ይብል ክቡር ጎይታ፣ يا أيها الذين آمنوا لا تأكلوا أموالكم بينكم بالباطل إلا أن تكون تجارة عن تراض منكم ولا تقتلوا أنفسكم إن الله كان بكم رحيما. ኣብዛ ኣያ እዚኣ ረቢ ስብሓነ ወተዓላ ይፅውዓና ይብል፣ ኣንቱም ኣመንቲ፣ ብረቢ ዝኣመንኩም። እዚ ፃውዒት እዚ ድማ እቶም ኣመንቲ ብረቢ ስብሓነ ወተዓላ ተለይኮኑ ካልእ ክጥቀሙሉ ኣይክእሉን እዮም። እዚኣ ከዓኒ ኣብዛ ዘረባ እዚኣ ደው ተበልና ሽወያ ፅቡቕ እዩ። መን እዩ እዝኑ ከፊቱ፣ ልቡ ከፊቱ፣ መርሓባ ኢሉ ትእዛዝ ናይ ረቢ ዝሰምዕ፣ ኣብ ተግባር ዘውዕል? እዚ እሙን እዩ፣ ዝኣመነ። ብሓቂ ኢማኑ ተሪር ዝኾነ ንሱ እዩ፣ ስብሓንላህ ዝጥቀም። ኣማ ካልእ ኣስላማይ ኮይኑ ብሽም መሓመድ ዓሊ ወላ ስዒድ ዓሊ ክትልካዮ ኣይጥቀምን እዩ። وما كان قول المؤمنين إذا دعوا إلى الله ورسوله إلا أن يقولوا ليحكم بينهم إلا أن يقولوا سمعنا وأطعنا. እዚ እዩ ተግባር ናይ ሙእሚን። لذلك ረቢ ኣብዚ ነገር እዚ ይብለና ኣሎ፣ يا أيها الذين آمنوا لا تأكلوا أموالكم بينكم بالباطل. الباطل እንታይ እዩ? ብዘይ ሓቂ ማለት እዩ። ብዘይ ሓቂ ብዙሕ ነገር ክፍሰር ይኽእል። እማ ስርቂ ብዘይ ሓቂ እዩ፣ ወይ ስርቂ ሕጂ ካብቲ ቦትኡ ከይዱ ሰብ ክሰርቕ እንከሎ ተፋሲሉ ብዙሕ እዩ። ላኪን እዚ ሕጂ ብልባጥል ይበልዕ ኣሎ ማለት እዩ፣ ብዘይ ሕጊ። ካልኣይ ድማ ኣማና ሰብ ሂብዎ ድማ ኣማና ናይ ሰብ ተቐቢሉ ኸዓ ኣሉ ዝብል፣ እዚ ድማ ብዘይ ሓቂ ይወስድ ኣሎ። ካብቲ ድማ ብልባጥል ከዓኒ ከምቲ ክንደይ ሰብ ሕጂ ትህቦ ንስኻ መርየት እዚ በጃኻ ሓዘለይ ብሽምካ ገይረዮ ኣለኹ፣ ወይ ድማ ኣብ ዓዲ ዓረብ ከፊል ወዲ ከፊል ስለ ዝብሉ እቲ ዱካኪን እቲ ገዛውቲ ብሽሞም ይፀሓፍ፣ ዳሕራይ ኣብ ቅድሚ ማሕከማ ከይዶም እዚ ናትኩም ኣይኮነን ናህና እዩ ዝብሉ። እዚ أكل أموال الناس بالباطل ይበሃል። እዚ ደይ ገንዘብካ ምውሰድ። ኣብ ዓድና ድማ ገዛኻ ትገድፍ ንቤተሰብካ ወይ ኣልሙሂም ዝኾነ ሰብ ብሽሙ ትፅሕፎ ንግዚኡ ኢልካ፣ እሱ ከዓ ድሕሪ ዓመታት ይብለካ፣ ኣነ ሓልየ እንደ እዚ ገዛ እዚ ናተይ እዩ፣ ናትካ ንስኻ ይብልካ። እዚ أكل أموال الناس بالباطل ይበሃል። እዚ ተፋሲል ናቱ ክመፅእ እንድዩ ሸኸይ? እወ፣ ላኪን ኣነ የረድእ እኮ እየ ዘለኹ። ረድእ እየ ዘለኹ። ኣነ ኣብታ ግዜ ናተይ እንድሕር ኣንዊሐ ጠውጣው ብለኒ። ድሕሪ ዘየንዋሕኩ፣ ገርመኒ መሓመድ ሓወይ ይግብኦ እዩ። እዋ። ወላኪን ከቋርፀን ኣይግብኦን እዩ። እዋ፣ ኢንሻኣላህ። ሕጂ እዚ ማለት እዩ፣ እዋ። እዚ ማለት እዩ። እተን ስለዚ ደቂ ብዘይ ኣንስትዮ እውን ግቡእ ሪባ እተን፣ ኣብ ዝኣቱ ዶ? እዋ፣ ሪባ ሓደ እውን ካብቲ ድማ ኣክል ኣምዋል ሪባ ናስ ኣቱ ዶ? ቢልባጥል ከዓኒ፣ ያዕኒ፣ ጓል ኣንስተይቲ ከይዳ ኣብ መንግስቲ ናይ ኤውሮጳ፣ እዚ ገዛ ናይ ሰብኣያ እናተይ እዩ ኢላ ብሕጋዊ ናይ መንግስቲ ክትወስድ፣ 50% ኣብ ባንኪ ዘሎ ገንዘቡ ክትወስድ፣ እዚ እውን ሓደ ኣክል ኣምዋል ናስ ቢልባጥል እዩ። እዋ። ወፅባሕ ንጎ ስለዚ፣ ክትትሉ እያ። እዚ እዩ። ሸኽ ብርሃን ብደይ ሓቂ፣ ብደይ ሓቂ ምውሳድ። ያኒ لذلك ከምዚ ሰይድና መሓመድ ይብሉ፣ المسلم حرام دمه وماله وعرضه. እዎ። لا يحل مال امرئ مسلم إلا بطيب نفس منه ኢሎም ሰይድና መሓመድ። ስለዚ ከምዚ ጌርና ከነጠቓልሎ ንኽእል፣ ከነጠቓልሎ ማለት፣ ሓደ ሰብ ዘይረሃፀሉ ገንዘብ፣ ናቱ ዘይኮነ ገንዘብ፣ ናይ ካልእ ሰብ፣ ካብኡ ወፃእ ዝኾነ እንተ ደኣ ብዘይ ሓቂ፣ ብዘይ ሓቂ ክንብል ከለና ብዘይ ድሌት እቲ ሓደ ማለት እዩ። እዋ። ምናልባት ሂቦ ክኸውን ይኽእል፣ ወላኪን ብዘይ ድሌት ናቱ ናም። እንተ ደኣ ተፋሲል ወሲዱ ኣብ ክኸውን ብዙሕ ይኽእል። ኣሎ። ሸኽ መሓመድ እዋ። ኣቋርፅን እምበር፣ እዋ። ተፋሲል ተኣቲና፣ ኣብኡ ክንኣቱ ሓታ ኢና። መወዘፊን ክንደይ ነገር ኣሎ። ኣብኡ ኣብሽሩ መፀኩም እዩ። እዋ፣ ኢንሻኣላህ ክንኣቱ ኢና ኣብኡ። ሸኽ መሓመድ ዓብደላ፣ ምናልባት ምስዚኣ፣ እዛ ኣያት እዚኣ ንሙእሚኒን እያ ወሪዳ፣ ከምዚ ሸኽ ብርሃን ናም። ዝገለፃ ማለት እዩ። يا أيها الذين آمنوا ስለ ዝበለ። ስለዚ እቶም ካልእ ኣይምልከቶም ዶ ክንብል ንኽእል? ወይ ካልእ ሕብረተሰብ ዘሎ? طيب، بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه بعد. ቀዳማይ ነገር፣ ካብቲ ቅድሚ ሕጂ ጠቒስናዮ ዝነበርና ኣብ ዝሓለፈ ተኣሽሙ መራኸቢና፣ እንታይ ኢልና ነርና? الشريعة الإسلامية ሓሙሽተ ነገራት ኣለዋ። ንዓኣተን መጠንቀቕታ ቀይሕ ተኣሽሙ ቀይሕ መስመር ዘሎ። መስመር ገይራሃሉ። እዎ። ተጠንቀቑ፣ እዚ ክቕረብ የብሉን። እዎ። እንታይ ኢልና ነርና? النفس، المال، العقل، النسل، العرض። እዚአን ሓሙሽተ እዚኣተን ክትንክፋ የብለን ብጭርሽ። الضرورات الخمس ይበሃላ። እዎ። ሕጂ ካብኣተን ካብተን الضرورات الخمس ትበሃል ኣለዋ المال። ሕጂ እዛ ማል እዚኣ እንድሕር ኣነ ገንዘብካ ክወስዶ እንድሕር ደልየ፣ ኣዳምሶን፣ እስኻ ፈቲኻ ክትህበኒ ኣለካ። እዎ። ከምዛ ክብለካ ዝጸንሐ ሸኽና ሕጂ፣ እዎ። لا يحل مال امرئ مسلم إلا بطيب نفس منه። ተሓጒሱ ክህበካ ከሎ፣ እዎ። ረድዩ ክህበካ ከሎ፣ እወ። እዎ። ግን ካብዚ ዓቐን ሓሊፍካ ንሓቢልካ ኣብቲ الباطل ዝበሃል ኣብኡ ኣቲኻ ኣለኻ ማለት እዩ። እዎ። ተረዲእካ ኣሎ? ሕጂ፣ እዚ ገንዘብ እዚ ከምኡ ካብ ኮነ፣ እዚ ዓቢ መጠንቀቕታ ግበረሉ ማለት እዩ። እዎ። እቲ ኣጸቢቑ ኣስጊኡ፣ ከስሕተካ ዝኽእል ወይ፣ እቲ ጉዳይ ከኽፍኦ ዝኽእል እንታይ ይመስለካ ፈሊጥካ ኣለኻ? ናይ ኣዱንያስ ክትሓልፎ ትኽእል። እዎ። ላኪን የውም ኣልቅያማ ክትሓልፎ ኣይትኽእልን ኢኻ። ሕጂ፣ الدواوين ثلاثة ኢልካ። እዎ። الدواوين يوم القيامة، سجلات يوم القيامة ሰለስተ እየን ዘለዋ። እዎ። ديوان لا يغفره الله። ኣሎ እቲ ዲዋን ስጅል እዚ ረቢ ልዓለም ብጭርሽ ኣይምሕሮን እዩ። እዚ ዲዋን እንታይ እዩ እዚ? ديوان الشرك. إن الله لا يغفر أن يشرك به. እዚ ምሕረት የብሉን። እዚ ሓደ ሰብ ንእሽተይ ሽርኪ ሒዙ እንድሕር ሞይቱ፣ እዎ። يوم القيامة ኣብ ጀሃነም خالدا مخلدا فيها والعياذ بالله። ካልኣይ ዲዋን፣ ديوان ما بين العبد وربه። ኣብ መንጎናን ኣብ መንጎ ረቢ ልዓለሚን። እዎ። እዚ ድማኒ፣ ረቢ ልዓለሚን ክምሕረካ ክእል እዩ። እዎ። ረቢ ልዓለሚን غفور رحيم እዩ። ክምሕረካ ክእል እዩ። እዎ። ወይ ድማ ክቐጽዓካ እዩ። الديوان الثالث፣ ሳልሰይቲ ዲዋን እንታይ እያ? ديوان ما بين البشر، المظالم። እዚ ንብሎ ጸናሕና ሕጂ። እዎ። ንሓደ ሰብ ገንዘቡ በሊዕካዮ፣ ንሓደ ሰብ ገንዘቡ ገፊፍካዮ፣ ሰሪቕካዮ፣ መሬቱ፣ ገንዘቡ፣ ወርቃ፣ ከምኡታት። ወላ ቅንጣብ ትኹን። እዎ። فمن يعمل مثقال ذرة خيرا يره ومن يعمل مثقال ذرة شرا يره። ስለዚ يوم القيامة ረቢ ልዓለሚን እዝን እዝን ጠጠው የብሎም። እዎ። እስኻ እንታይ ኣለካ? ወላሂ እዚ ክንዲ ዝኸውን፣ ዘሚትኒ። ክንድኡ ዝኸውን ሓሰናት። ያኒ ሽዑ يوم القيامة ላ ወርቂ የለ፣ እዎ። ወላ ጨርቂ የለ፣ ወላ ገንዘብ ጨርባሕባሕ ዝብል የለ። እዎ። ሕጂ እንታይ እዩ ደሎ? ሓሰናት እዩ ደሎ። እዎ። ካብቲ ኣጅሪ ናትካ፣ እዚ ኩሉ ዓመታት ዝተቓለስካሉ፣ እዎ። ካብኡ ዝቑቕ ኢሉ ረቢ ልዓለሚን ህብ የብሎ። እዎ። ኣእኪልካ ዶ? ኪድ። እስኻ ኸ? እስኻ ኸ? እስኻ ተወዲኡ። ኣጅሪ ናይ ሓሰናቱ ተወዲኡ። እዎ። እንታይ እሞ ተሪፍዎ ድሕሪኡ? ወላ ሓንቲ የብሉን። እሞ እንታይ ደኣ ክገብር እየ? እወ፣ እስኻትኩም ምሽ ሰይኣት ኣለኩም? እዎ። ካብቲ ሰይኣት ናትኩም እንካ። ክንዲ ምንታይ እዩ ደለካ እስኻ? ካብቲ ሰይኣት ናትኩም ክኸውን ናትኩም ስጋብ ሽዑ ናብ ጀሃነም። እሱ እዩ ኣስጋኢ እዩ፣ ጽቡቕ ኣይኮነን። ስለዚ ቅድም ነገር ነዚ መጠንቀቕታ ክንህብ ኣለና። እዛ ሕጂ ቀንጢብካ ሓንቲ ሳንቲም ትኹን ትወስዳ ኣለካ ብሰብ እዚ፣ ጽባሕ ኣብ ቅድሚ ረቢ ልዓለሚን ብሓሰናትካ ክትመልሳ ኢኻ። እዚ መጠንቀቕታ። ዳሕራይ ኣብዚ ከምዚ ጉዳይ ክንኣቱ ከለና እቲ ብልባጥል ብደይ ሓቂ ገንዘብ ምውሳድ ንዓና ኣስላም ጥራሕ ኣይኮነን ዝምልክተና፣ ንኩሉ ሰብ እዩ ዝምልከቶ። ማለተይሲ ነቲ ኣስላማይ ደይኮነ ጌጋ ከም ምዃኑ ከተረድኦ ኢኻ፣ ላኪን ከም ናይ ሸርዓዊ ጉዳይ ግን ከተረድኦ ይትኽእልን ኢኻ። ግን ንሕና ብኣንጻር ኢና ክንሪኦ። ኣነ ከም እስላማይ እዚ ኣስላማይ ስለ ዘይኮነ ሓላል እዩ ገንዘቡ ኢልካ ክትወስዶ መን ኢልካ ሓላል ኢልካ? ስለዚ ድማኒ ካብቲ ዓብዪ ያኒ ናይ ዕሽነት ዘረባ ድዝረብ ኣብ ሓደ ሓደ ሕብረተሰብ ብሕልፊ ኣብ ኦሮባ ገሊኦም ሙተሸዲዲን ዝኾኑ ሰባት ኣለዉ። እንታይ ይብሉኻ? እዚኦም ኩፋር እንድዮም፣ እቲ ገንዘቦም ሓላል እዩ ይብሉኻ። ካበይ ዘምፅኻዮ ሓላል? ላ የሕል። ወላ ይግባእካን ገንዘቡ ክትወስዶ፣ ወላ ታሽሙ፣ ወላ ሙልሕድ ይኹን መን ኣፍቂድልካ? ኢላ እንድሕር ኣስላምን ደየስላምን ኣብ ታሽሙ ድሕር ኣቲና፣ ኣብ ኩናት ኣቲና፣ እቲ ድተርፍ ገንዘቡ ክንወስዶ ንሕና ሓላል እዩ ንዓና። እዚ ተማሪኹ ማለት እዩ። እዎ፣ ንበይኑ እዚ ርእሱ ዝሓዘ ታሽሙ ኣሎ፣ ኣልገናኢም ይበሃል። ስለዚ እዚ ጉዳይ እዚ ንኩሉ እዩ ዝምልከቶ። እዚ ሰብ እዚ መፂኡ ዘሎ ኣስላማይ ድዩ ኣስላማይ ኣይኮነን፣ ቀይሕ ድዩ ፀሊም ድዩ፣ ይፈትዎ ድዮ ይፀልኦ ድዮ ብዘየገድሽ፣ እቲ ንብረቱ ናቱ ጉዳይ እዩ፣ ንዓይ ዝምልከት ኣይኮነ፣ ክወስዶ ኣይግባኣንን እዩ። ጠይብ፣ ሓንቲ ሙላሓዛ ኣላ፣ ምልክት። ረቢ ልዓለሚን ኣብዚ ኣያ እንታይ ኢልካ? ያ ኣዩሃ ለዚነ ኣመኑ ላ ተእኩሉ ኢልካ። ጠይብ፣ እቲ ኣልኣምዋል ይብላዕ ድዩ? ንምንታይ፣ ሊማዛ ዓበረ ቢለፍዝ ላ ተእኩሉ? ኣይትብልዑ ንምንታይ ኢልና? ዑለማ እንታይ ይብሉኻ? ዝበዝሕ ውጁህ ኣልእንትፋዕ፣ ብዙሕ ትጥቀመሉ ጉዳይ ኣብ ዝበዝሕ ኣብ ምንታይ እዩ? ኣብ ብልዒ ስለ ዝኾነ። ስለዚ እንታይ ኢልካ? ላ ተእኩሉ ኣምዋል ናስ ቢልባጢል ኢልካ። ስለ ዝበዝሕ ጠቕምና ብብልዒ ስለ ዝኾነ። ስለዚ ብታዕቢር ላ ተእኩሉ። ሊኣኑ ገሊኡ ሰብ እንታይ ይብለካ? ኣይትብልዑ ኢልካ እምበረይ፣ ኣይትስረቑ መዓስ ኢልካ ክብለካ ክእል እዩ። ገሊኦም ኣለዉ እንደኸም ዝብለካ። ክዳን ክደኖ ንኣብነት ኣይንበልዕን ኢና ኢሎም ክዳን ኣይወ። ስለዚ እቲ ቋንቋ ዓረብ ታሽሙ፣ ያኒ እቲ ታዕቢራት ናቱ ላዕሊ ደረጃ ስለ ዝኾነ፣ ኣብ ዓረብ ላ ተእኩል ማለ ናስ ክትብሎ ከለኻ፣ ዝኾነ ዓረበታይ ዝኾነ ሰብ ይርድኦ እዩ። ነዚ ከምኡ ክትብሎ ከለኻ ስኒ፣ ዝኾነ ንብረት ናይ ሰብ ስኒ ካይትቐርቦ ማለት ከም ምዃኑ ይርድኦ እዩ። ስለዚ በዚ ስለ ዝኾነ ድማ እዚ ወላው ናብ ሃገርና ከምኡ እዩ። ገንዘብ ሰብ ኣይትብላዕ እብለካ። ኣይዋ፣ ገንዘብ ሰብ ኣይትብላዕ። ኣይዋ፣ ከምኡታት ማለት እዩ። ጠይብ፣ ነዚ ሕጂ ብፍላይ ሸኽ ብርሃን ምናልባት ምስቲ ናትና ክንከይድ ማለት እዩ። ንሕና ብዙሕ ግዜ ኢኻ ሂብካዮ፣ ብዙሕ ግዜ ንዓይ ትበኒ። ኣብሽር። ኣልዓድል፣ ኣልዓድል። እንሻላ። እቲ ግዜ ተተሓስቦ ምስቲ እሱ ዝወስዶ፣ ዋላ ሓንቲ ኣብ ስለዚ ከም ሕብረተሰብ ንሕና ኤርትራ ሕጂ ሎሚ፣ ወላ እቲ ሕጂ ንብሎ ዘለና ብዘይ ሕጋዊ ምብላዕ፣ ሓደ ሓደ ግዜ ከም ሕጋዊ ገይሮም እውን ይበልዕዎ እዮም። ንሳቶም ሲ ሕጋዊ ዶ ገብርዎ ንነብሶም ይበልዕዎ። ከም ሕጋዊ ክኾን ኣብቲ ዓዲ። ንኣብነት ሕጂ ሎቶሪ ንበል። ሎቶሪ ብሃገርና ኣሎ። ከም ሕጋዊ እቲ ኩሉ ወላ እቲ መንግስቲ እውን ሕጋዊ እዩ ዝብሎ። ወላ ሓንቲ ጸገም የብሉን። ሎቶሪ ከም ሕጋዊ ግን ብደይ ሓቂ ትበልዕ ኣለኻ ማለት እዩ ናይ ሰብ። ከምኡ እውን ምጥላዕ ኣሎ። ተጣሊዖም ቆማር ገለ ዝፃወቱ ከም ስርዓት ተኸፊቱሎም፣ ሊቸንሳ ተዋሂቦም ዝሰርሑ እውን ኣለዉ። ሕጂ ንነብሶም ከም ሕጋዊ ገይሮሞ ማለት እዩ። ወላ እዚታት ከመይ ክንብሎ ንኽእል? ንሕና ኣስላም ኢና፣ ብክታብ ቁርኣን ብሱነት ሰይድና መሓመድ ሰለላሁ ዐለይሂ ወሰለም ኢና ንኸይድ። ረቢ ስብሓነ ወተዓላ ሓላል ዝገበሮ ሓላል ንብል፣ ረቢ ስብሓነ ወተዓላ ሓራም ዝገበሮ ሓራም ንገብር። መንግስቲ ሓላል ገይራቶ ሓላል ክንገብሮ ኣይግብኣናን እዩ። ወከምኡ እንተጌርና ከዓኒ ኣብ ዓብዪ ዘንቢ ሙምኪን ኣብ ኩፍሪ እውን ንኣቱ። ገሊኡ ሰብ ተፈቒዱ እዩ ብደረጃ ናይ ሰብ፣ እዚ ደኣ ልሙድ እንድዩ ኢልካ ምግባር፣ እዚ ሕጂ ክልኩል እዩ ኣብ ዲን ኣልእስላም። ምሳሌ፣ ሕጂ ንምሳሌ ኣብ ገለገለ ዓዲ ትኸይድ፣ እታ ምንዝርና ትገብር ሊቸንስ ሃብዋ ንዝሙት ንክትሰርሕ። ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ መህሩ ልበغይ ኸቢስ ወሕልዋን ልካህን ኸቢስ ኢሎም ዓለይሂ ሰላቱ ወሰላም። እዚ ከዓ የረድኣና እኑ እዚ ነገር እዚ ሓራም ከም ምዃኑ። ከምኡ እውን ረቢ ስብሓነ ወተዓላ ምስ በሉ እቶም ኩፋር ቁረይሽ፣ إنما البيع مثل الربا ምስ በሉ፣ ረቢ ስብሓነ ወተዓላ መልሲ ሂብዎም፣ وأحل الله البيع وحرم الربا. أحل الله البيع وحرم الربا. ብከምዚ ገይሩ ክቡር ጎይታ ዓፂዋ ነዛ ነገር እዚኣ ማለት እዩ። ተወሳኺ ድማ ረቢ ስብሓነ ወተዓላ ይብል፣ يا أيها الذين آمنوا إنما الخمر والميسر والأنصاب والأزلام رجس من عمل الشيطان فاجتنبوه لعلكم تفلحون. ሕጂ ኣበይ እዩ ዘሎ እቲ ካብ ጉይ መዓል ክሳድ ምሓዝ? ረቢ ስብሓነ ወተዓላ ሓራም ዝበሎ ሓራም ክንብሎ ኣለና። ዝሓለለና ድማ መርሓባ ኢልና ክንቅበል ኣለና። እዚኣ እታ ነገር ዘላ። ኣማ ንስኻ ሰብ ይሂ ገይርዎ ኢልካ እንተጌርካዮ፣ ወይ መንግስቲ ኣፍቂደቶ ኢልካ እንድሕር ኣፍቂድካዮ፣ ኣብ ዓብዪ ገበን ትኣቱ። ሕጂ መሰለን ሰይድና መሓመድ ዓለይሂ ሰላቱ ወሰላም ንዓዲ ብን ሓትም፣ ክስታናይ ዝነበረ ብዘመን ሰይድና መሓመድ፣ ኢልዎ፣ ንስኻትኩም ነቶም ኣቕሽሽቲ ናትኩም ኣምልኾትኩም ትህብዎም ኢኹም ነርኩም። ንስኻትኩም ዒባዳ ትብሉ መግዛእቲ ናትኩም ንዕኦም ትህብዎም ነርኩም ምስ በሉ ሰይድና መሓመድ፣ ኣይ ንሕናሲ መግዛእትና ኣምልኾትና ኣይሃብናዮምን። ዳሕራይ ኢልዎም ሰይድና መሓመድ ኢሎሞ፣ ሙሽ ንስኻትኩም እሳቶም ሓላል ተገይሮሞ ሓላል ትገብሩ፣ ነቲ ሓራም ተገይሮሞ ድማ ነቲ ዘይሓራም ድማ ሓራም ተገይሮሞ ሓራም ትገብሩ፣ ሓላል ትገብርዎ። ያኒ ነቲ ሓላል ሓራም ትገብርዎ፣ ነቲ ሓራም ተኣይዞምኹም ምስ መርሓባ ኢልኩም ትቕበሉ። እወ ኢሎ፣ እሞ እዚ እንዶ እቲ ኣምልኾትናትኩም ኢሉካ። ስለዚ اتخذوا أحبارهم ورهبانهم أربابا من دون الله ኢልካ። ሕጂ መንግስቲ ድማ ነዚ ዝበልካዮ ንስኻ ክፅውዐካ ይክእል እዩ። እንታይ ካልካዮ? እዚ ሎተሪ። ሎተሪ ሕጂ መንግስቲ ኣፍቂዳቶ ኢልና ንሕና ሓላል እዩ ክንብል፣ እዚ ሓራም እዩ። ሓራም እዩ፣ أكل أموال الناس بالباطل እዩ። ላኪን እንታይ ክንገብር? ንሕና ድኽመት ስለ ዘለና፣ ሓይሊ ስለ ዘይብልና፣ ሱልጣን ስለ ዘይብልና፣ ሱልጣን ኣብ ኢዶም ረቢ ስብሓነ ወተዓላ ገይርዎም፣ كيف ተና እንዳፀላእና ብልብና፣ من رأى منكم منكرا فليغيره بيده ኢሎም። ብኢድና ክንቀይር ኣይንኽእል ኢና። فإن لم يستطع فبلسانه፣ ብሊሳንና ድማ ተተዛሪብና ሕንቕ ኣቢሎም ኣብ ቤት ማእሰርቲ ከእትዉና እዮም። وبقلبه وذلك أضعف الإيمان። እታ ብቀልብሂ ክትህልው ኣለዋ። እታ ዝተሓተት እያ ዘላ። ብቀልብሂ እንድሕር ዘየላ፣ እንድሕር ኣስተማቒርካዮ፣ ናይቲ ሎተሪ ትብሎ ዘለኻ፣ እቲ ጓል ኣንስተይቲ ሕማቕ ምግባራ፣ እቲ ሰብኣይ ከይዱ ኸምሪ ምስታዩ፣ ከይዱ ድማ ብቁማር፣ ላርቤቶ እዩ ዝበሃል? እዎ፣ ቁማር ጠላዕ። እዚ ጠላዕ እናገበረ ዘብል፣ እዚ ሓላል እንተልካዮ ወይ ድማ ከም ሓላል ተሪኢኻዮ ሙሲባ እዩ እዚ። እታ ጓል ኣንስተይቲ ንገዛእ ርእሳ በዓልቲ ሓዳር ሰብኣያ እንዳረኣየት እንዳሰምዐት ከላ ካብ ቁማር ኣምፂኡ ከብልዖም ከስትዮም ከሎ ሙሽክላ እዩ። ንሳ እውን እንዳረኣየት ሰብኣያ ኣብቲ ናይ ብኑክ ርበውያ፣ በንክታት ሪባ ዝበልዑ ሓራጣ ዝሸጡን ደብሉን፣ ኣብኡ እንዳሰርሐ ስቕላ ተሪኣዮ ምስኡ እያ ንሳ እውን ትኣቱ ዘላ። ላቡዳሲ ነሲሓ ክትወሃብ ኣለዋ። ትገብር ዘለኻ ጌጋ እዩ። ዳሕራይ ድማ ሓንቲ ኣላ። ረብ العالمين ይብል፣ فمن يعمل مثقال ذرة خيرا يره ومن يعمل مثقال ذرة شرا يره። እታ ንእሽተይ ነገር ፅባሕ ንግሆ ረቢ ክሓተና እዩ። ክቡር ጎይታ ይብል፣ ونضع الموازين القسط ليوم القيامة فلا تظلم نفس شيئا وإن كان مثقال حبة من خردل، حبة من خردل أتينا بها وكفى بنا حاسبين። ፀወታ ኣይኮነን። ስለዚ يوم القيامة እንሻላ ክትሓተና ኢኻ መስለና፣ ኣነ ኩሉ ክወስዶ ይደሊ እየ ዘረባ። ይጥምተኒ ኣሎ ሸኽ መሓመድ። لذلك ክሳድ ሓዘልና። ኣነስ እንታይ እየ ክብል ደልየ? ካብ ጉይ መዓል ክሳድ መሓዝ ስለ ካብ ጉይ መዓል እንታይ ክሳድ መሓዝ ዝብል። صلى الله عليه وسلم። ብዙሕ ዘረባ ነይሩ ግን። ባረከላ ፊክ ሸኽ መሓመድ ዓብደላ። ናባኻ ንመፅእ። ሪባ፣ ይቕሬታ፣ እዚ ባጥል ማለት ገንዘብ ሰብ ምውሳድን ምብላዕን ኣብ ሓደ ሃገር ብፍላይ እቲ ሕብረተሰብ እንድሕር ከምኡ ኮይኑ እንታይ ዒቃብ ሚን ኣላህ ስብሓን ወተዓላ እዩ ዝረኣይ? ጠብዓን ብሓፈሽኡ ኣብ ዝኾነ ሕብረተሰብ ማዕስያ ክበዝሕ ከሎ፣ ወማዕስያ ምብዝሑ ድማ ጥራሕ ኣይኮነን ሕማቕ ዘሎ፣ እቲ ሰብ ነቲ ሙንከር ምባል ክገድፎ ከሎ ዝኾነ ሙሲባ ባላ ከውርደሎም ይኽእል እዩ ረብል ዓለሚን። ውሑጅ ድዩ ዋላ ያኒ ብዙሕ ማይ ክወቕዖም ድዩ ዋላ መሬት ድያ ከተንቀጥቅጥ ዋላ ብጥምየት ድዩ ረብል ዓለሚን ከብተልዮም፣ ነንበይኑ ዓይነቱ ረብል ዓለሚን ከውርደሎም እዩ። ሓታ ስደት መሰለን። ስደት ድማ ካብኡ፣ ሊኣኑ እቲ ዝኾነ እንታይ ሽሙ ኣስጋኢ ናይ ወዲ ሰብ ንሕር ኣሎ ርኢኻዮ፣ እቲ ሕብረተሰብ ቅድም ክትሪኦ ኣለካ ከመይ እቲ ሕብረተሰብ። ረብል ዓለሚን ስብሓን ወተዓላ ነቲ ሕብረተሰብ ብሓፈሽኡ ከምዚ ኣመሰለ ጉዳይ ኣይወርደሉን ኢላ ገለ ሙንከር ተረኺቡ ኣሎ ማለት እዩ። ሙንከር ተረኺቡ፣ ሙንከር ዘይብል ተኾይኑ እንታይ ይርከብ? ከምዚ ኣመሰለ መቕጻዕቲ ረብል ዓለሚን የውርደሎም ማለት እዩ። ስለዚ ከምዚ ኣመሰለ ምእንትን ካይወርደና ንሕና ንፈልጥ ኢና ንብል፣ ኢማን ኣለና ንብል፣ ደይንኣምነሉ ነዚ ጉዳይ እዚ ሙንከር ክንብል ኣለና። ኣንቱም ሰባት እዚ ትገብሮ ዘለኹም ትጋገዩ ኣለኹም። ቀደም ኣብ ሃገርና እቶም ዓበይቲ ሽማግለታት ወላ ፍልጠት ካይሃለዎም ወላ ዕልሚ ደይብሎም ከለዉ እዚ ትገብሮ ዘለኹም ሕማቕ እዩ፣ ምስ ረብል ዓለሚን ኣይተባእሱና፣ ረብል ዓለሚን ባላ ካይውርደልና እዮም ዝብሉ ነይሮም። ያ ሰላም። ወሓቂ እዩ። ሕጂ ድማ ፍዕለን ከምዚ ኣመሰለ ባላ ወርዳ ኣሎ። ሕጂ ቅድሚ ሕጂ ኣብ ዓድና እንታይ እዩ ዝበሃል? ሓደ እስላማይሲ ኣብ ማዕረ ሸውዓተ ክስታን እዩ ዝምስክር ነይሩ። ተረዲእካ ኣሎ? ግን ሕጂ እንታይ ኮይኑ? ኣስላማይ ልልኣሰፍ ክሕደት ኣትይዎ። ጓል ኣንስተይቲ ኣብ ስዑድያ፣ ኣብ ዓዲ ዓረብ ከይዳ ሙሉእ ዕድሚኣ ተኣሽሙ ስሚንቶ እንዳበለት፣ እንዳወልወለት፣ ሽቓቕ እንዳፅረየት፣ ጭቕቕ እንዳበለት ገንዘባ ኣኪባ ክኾነኒ ክጠቕመኒ ኢላ ናብ ሃገራ ከይዳ ገዛ ኣስሪሓ ምእንትን ስለ ዘየላ ድማኒ ነቦኣ ደሓን ብሽምካ ኹን ኣቦይ ኢላ ነቦኣ ትገድፈሉ ተማም ጌራ ምስ ወደአቶ ድሕሪኡ እቲ ጉዳይ ኸላስ እቲ ግዜ ምስ ነውሐ ንዓደይ ክምለስ ኢላ ትምለስ። እሞ እዚ ንብረተይ ካበይ ዘምጻኽዮ ንብረት ክበሃል ከሎ ኣብ ቤት ፍርዲ ከምዚ ኢሎም ክራኸቡ ከለዉ ከመይ ገይሩ እዚ ከምዚ ኣመሰለ ባላ ደይወርደና? ስለዚ እዚ ኩሉ ሸተን ሸታ ኮይናያ ዘለና ብዘንብና እዩ፣ ብኻልእ ከይመስለካ። ወኻፍቲ ያኒ ግልፂ ዝኾነ ዘንቢ ድማኒ እዚ ኣክል ኣምዋል ናስ ብልባጥል ምክሕሓድ ኮይኑ ኣማና ሕድሪ ገዲፍካሉ ንሓውኻ ትኸይድ፣ ፅባሕ ንጎ ኸይዱ ይበልዓን ነተን ገንዘብ ይተኣማመነልካ ዶ? ሓደ ቁም ነገር ነይሩ። እስኻ ካበይ ኣስና ኣይሃብካንን ይብለካ። ከምዚ ኢሉ ምክሓድ ክርከብ ከሎ ከምዚ ኣመሰለ ድማ ሓፈሻዊ ዝኾነ ድማ መቕፃዕቲ ይወርደና ኣሎ። ስለዚ እቲ ስደት ኣብ ዝነበሮ ጠጠው ካይብል እቲ ስደት ናይ ናህና ይቕፅል ኣሎ ብዝያዳ። ብምንታይ እዩ? በቲ ንገብሮ ዘለና እዩ። ሕጂ ኣብ ቤተ ፍርዲ ዝኾነ ኣስላማይሲ ከምዚ ኢሎም ምክሕሓድ ስኒ ኣይነበረን። ግን ኣብዘን 20 ዓመት ዝሓለፈ ብሕልፊ ከምኡታት በዚሑ፣ ገፊሑ፣ እቲ ኣብ መንጎ እስላም ጥራሕ እንከለኻ ካይከውን ድማኒ ኣብ መንጎ ኣዝማድ፣ ኣሕዋት፣ ኣቦ ምስ ወዱ፣ ኣደ ምስ ጓላ፣ ሓው ምስ ሓዉ፣ ከምኡታት እናበልካ ኮነ። ሕጂ ከምዚ ክርከብ ከሎ እንታይ ደኣ ክንፅበ ኢና ካብ ረብል ዓለሚን በጀካ ከም ዝኣመሰለ ባላ። እዚ ከማን ረብል ዓለሚን ርሒምና እምበር ካብኡ ዝገደደ እውን ካይወርደና ኢና ንብል። ነስኣሉ ላህ ሰላም ወልዓፍያ። ሕጂ ኣብኡታት ከድካ ተርኢኻዮ፣ ያኒ ደሰንብድ እዩ። ደሰንብድ እዩ። ብሓቂ ኣነ ክብለካ ኣለዉ ሰባት፣ ያኒ እዚኦም ክጋገዩ ኢልካ ደይትግምት ዝነበርካ ኣብዚ ከም ዝኣመሰለ ተሓምጀቕጀቕ ኢሎም ኣትዮም። ወልዕያዙ ቢላህ። ላኪን ኣብ መጨረሻ እንታይ እዩ? እቲ ኻቲማ እንድዩ እንዳተበላሸው ኮይኑ። ስለዚ ከምኡታት እዚ ብዙሕ እዩ ማለት እየ። ስለዚ ንሕና እንታይ ኢና ክንገብር ዘለና? ከምታ ዓንተወይ ዝበልክዋ፣ እዚ ጉዳይ እዚ ኣብ ኣዱንያ ክትሳገሮ ትኽእል ኢኻ። ሙምኪን መቕፃዕቲ ይሓልፈካ። ሓንሳ ሓንሳ እውን ብደይ መቕፃዕቲ ኣብ ኣዱንያ ክትወፅኦ ትኽእል ኢኻ። ላኪን ኣብ ቅድሚ ረብል ዓለም ጠጠው ኢልካ ስኒ ከመይ ጌርካ እቲ ኩሉ ጨቐቕ ኢልካ ዕድሜኻ ኩሉ ኣጅርታት ትሓፍሶ ዝነበርካ ስኒ ከመይ ጌርካ ነቶም ዝኸሓድካዮም፣ ነቶም ገንዘቦም ዝዘመትካዮም ሲ ከመይ ጌርካ ሓሰናትካ ትህቦም? ያኒ ገንዘብ ተትኸውን ከማን ሓደ ተኣሽሙ ነይሩ። ላኪን ብገንዘብ የለን ሽዑ። ኩሉ ቢልሓሰናት ወብሰይኣት እዩ። ስለዚ ኣነ ዝብል ነዚ ጉዳይ እዚ ክንጥንቀቐሉ ኣለና። ወላ ንእሽተይ ትኹን ወላ ቅንጣብ ትኹን ከድና ኣማና ናይ ሰብ ክንመልስ ኣለና። እንድሕር ደይጠዓመና ሞት ኣርኪብና ኣፍታ ለበዋ ኣፍታ ወስያ ናህና ከምዚ ኣመሰለ፣ ከምዚ ኣመሰለ፣ ከምዚ ኣመሰለ ናይ ፉላን፣ ናይ ፉላን። ኣነ ሓደ ሓውና፣ ዓለይሂ ረሕመቱላህ፣ ኣልኣኽ መሓመድ ኣማን፣ ሽሙ ከማን ክገልጾ ኣነ ብጣዕሚ እዩ ዘኹርዓኒ። እዚ ሰብ እዚ ብጣዕሚ ጽፉፍ ሰብ እዩ ነይሩ። ኢንሳን ኸሉቅ፣ በዓል ዲን እዩ ነይሩ። ካይሞተ ከሎ ወስያ ናቱ ከም ስርዓት ሓደ ግዜ ኣብ ገዛ ከይዱ ገዲፍለይ፣ ኣነ ዓመልያ ክገብር እየ ሕጂ፣ ተተመሊሰ ጽቡቕ፣ ተለይተመሊሰ ግን እዛ ኣብዚኣ ደላ፣ ኣብዛ ወረቐት እዚኣ ኣላ ትፍጽም ኢልኒ። ኣብሽር ኣጆኻ ኢለዮ። ድሕሪ ክልተ ሰሙን መጺኡ ወሲድዋ። ድሕሪ ዓመት ሞት ኣርኪብዎ። ምስ ሞተ ሕጂ ሰብ ኣይነበሮን፣ ስድራ ቤቱ ኣብ ወጻኢ እዮም ነይሮም። ሓፍቱ ኢላኒ ንዓ በጃኻ እዚ ጉዳዩ ረኣየለ፣ ከይደ ክፍትል ተልኩ እታ ወረቐት ጸኒሓኒ። ወላሂ ያ ጀማዓ፣ ካብ ኣወልሃ ስጋብ ኣኽርሃ እንታይ ንብረት ከም ዘለዎ፣ እንታይ ኣማናታት ከም ዘለዎ፣ ናይ ፉላና ሓፍተይ፣ ናይ ፉላን እዚአን ናተየን፣ እዚ ናይ ፉላን እዩ፣ ኩለን ከምኣ ገይሩ ገዲፍለይ። እዚ እንታይ ኮይኑ እዩ እዚ? ኣብ ቅድሚ ረብል ዓለሚን ከይተሓዝ ዝፈርሕ ስለ ዝኾነ እዩ። ከምኣ ገይሩ ኩላ ሰጢርዋ ሞይቱ። ስለዚ ኣነ እንታይ እዩ ዝብል? ዝኾነ ሰብ ያኒ ይርከብ እዩ ሓንሳ ሓንሳ ሸተት ምሽ ትብል፣ ንብረት ደይናትካ ምሽ ትወስድ ሓንሳ ሓንሳ ተጋጊኻ፣ እወ ኣንታ ሓወይ ወተጋግየ፣ እቲ ዝሃብካኒ ኣማና ስኒ ኣቢለዮ። ጌጋ እዩ እዚ። ግን እቲ ካብኡ ዝበኣሰ ጌጋ ክትክሕዶ፣ ከመይ ኢልካ ክትክሕዶ ትኽእል? እወ ይተኣማመነልካ እየ፣ ግን ኣብታ ረቢ ዝሃበኒ ረብል ዓለሚን ክመልሰልካ እየ። ኣይኮነልካን። ካይሞትካ ከለኻ ወይ ሽዓ ኣብታ ወስያ ናትካ ከምዚኣ፣ ከምዚኣ፣ ከምዚኣ ተባህለ። እቶም ድሕሪኻ ዘለዉ ምእንትን እዛ ተኣሽሙ፣ እታ ኣማና ከብፅሑልካ ምእንትን ካብቲ ተኣሽሙ ከተብል ምእንታ ካብቲ ሙሳኣላ ኣብ ቅድሚ ረብል ዓለሚን ክትለቅቕ ነስኣሉ ከቢድ እዩ፣ ቀሊል ኣይኮነን። እወ፣ ሸኽ ብርሃን ሕጂ ድማ ብዝያዳ ሂብካኒ ይብለካ ምእንታ። ምስኣ ተተሓዘት፣ ምስዞም ሕጂ ሓደ ሰብ፣ እዚ ኩሉ ንብረታት በሊዑ፣ ናይ ገንዘብ ሰብ ኣጥፊኡ፣ ክንደይ ነገራት ገይሩ፣ ግን ሞት ኣርኪባቶ፣ ሓንቲ ነገር ከይገበረ ማለት እዩ። ወላ ይፀሓፈ፣ ወላ ይበለ፣ ሞት ዘርክቦም ሰባት ኣለዉ። እንታይ እዩ መቕፃዕቱ እዚ? ወላሂ፣ ኣወለን ጀዛ ላህ ኸይር ሸኽ መሓመድ፣ ዝገደፎ የብሉን፣ ኩሉ ዳርጋ ዘኪርዎ እዩ። ላኪን ሓንቲ ነገር ኣላ፣ ክውስኸላ ዝደሊ ኣነ። ብሓራም ዝበልዕ ሰብ፣ ብሓራም ዝቕልብ ቤተሰቡ፣ እዚ ንነብሱ ሓዊ ጀሃነም ፈሪዱሲ፣ ንደቁን ንሰበይቱን እውን ኣብኡ የእትዎም ኣሎ ማለት እዩ። ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ أيما جسد نبت من سحت فالنار أولى به። ወስሑት ሓራም እዩ። ስሑት ዙልም እዩ። شد من الظلم እዩ السحت። ሕጂ ይብሉና ሰይድና መሓመድ፣ أيما جسد نبت من سحت። እንታይ እዩ ስራሕካ? ኣነ ኣብ በንኪ እየ ዝሰርሕ። እንታይ በንኪ? ናይ ሓራጣ ሓራም። እቶትካ ሓራም ኣሎ ማለት እዩ። ንስኺ ኸ እንታይ እዩ ስራሕኪ? ኣነ ዶ እወ፣ ምንዝርና ሽርምጥና ትገብር፣ ወልዕያዙ ቢላህ። ስራሕኪ ሓራም እዩ። ደቅኺ ተብልዖም ዘለኺ ሓራም እዩ። ወሃከዛ። ሕጂ እዚ ብልዒ እዚ ዝበልዕዎ፣ እዚ እቶት ዘእትውዎ ሓራም ድሕር ኮይኑ፣ እቶም ደቆም ዝውለዱ ብሓራም ይዓብዩ ኣለዉ ማለት እዮም። ስለዚ ጽባሕ ንግሆ ንዑ ስገዱ ተልካዮም ኣይሰምዑኻን እዮም። ንምንታይ? ላን እቲ ተቕዝያ ዘቐዘኻዮም፣ ንስኻ ብልዒ ዘእተኻዮ ኣብ ከብዶም ኩሉ ሓራም፣ ወዲ ሓራም ስለ ዝኾነ፣ ትእዛዝ ናይ ረብል ዓለሚን ኣይፍጽምዎምን እዮም። ሪኻ ኣለኻ፣ ሰብኣይ ምስ ሰበይቱ ስጋዊ ርክብ ክገብር እንከሎ፣ ብስሚላህ፣ اللهم جنبنا الشيطان وجنب الشيطان ما رزقتنا ይብሉ ሰይድና መሓመድ፣ لم يضره شيطان። ሕጂ ሸይጣን ኣይቀርቦን እዩ፣ ሸይጣን ኣይለኽፎን እዩ ይበሃል፣ ናይታ ብስሚላህ ዝበላ። እዚ ድማ ከምኣ እያ። ድሕር ደኣኒ እቲ ሓላል፣ إن الله طيب لا يقبل إلا طيبا ኢልካ። ሓታ እቶም ዝሰግዱን ዘብሉን ጠይብ፣ ብጠይብ ማል ዝዓበዩ ክኾኑ ኣለዎም። ምእንትን ጥዑያት ባሮት ናይ ረቢ ንኽኾኑ። ገለ ሰባት ምናልባት እቶም ኣቆልዑት እንታይ ይፈልጡ ገለ ክብል ይኽእል እዩ እሞ፣ ምናልባት ተሓታታይ ማን እዩ፣ መን እዩ እዚ? እቲ ዘምጻሎም ዘሎ ገንዘብ ዘብልዖም ዘሎ ድዩ? ማለት እቶም ኣቆልዑት ምናልባት ካበይ መጽእ ኣይፈልጡን። ማ ንሳቶም ሕጂ ወላ ተዚሩ وازرة وزر أخرى እንድዩ። ላኪን፣ ስብሓንላህ፣ ናብቲ ኸይርሲ ይመርሖም የለን ኣቦኦም። ጽልዋ ኣለዎ ማለት እዩ፣ እቲ እወኒ፣ ናብ ኸይርሲ ይረብሖም ማለት። ስለዚ እቲ ንስኻ ክትምርዓው ከለኻ ሳሊሓ ትረክብ። ንምንታይ ድዩ ሰይድና መሓመድ ይብሉኻ፣ فاظفر بذات الدين? ምእንቲ ስገድ ክትብላ ከለኻ፣ ወይ ድማ ንስኻ ክትሰግድ ከለኻ፣ ተስእ ስገድ ትብለካ። ተስእ፣ ስራሕካ ርአ ትብለካ። ኣልሓምዱሊላህ፣ ኣልሓምዱሊላህ፣ ንስና ተስኡ ስራሕኩም ርእዩ ገለን ዝብላና፣ جزاهن الله خير። ያ ነፍሰ ሸይ ድማ ደቅኻ ድሕር ኣምሂርካዮም፣ ድሕር ተደይ ኣምሂርካዮም፣ እንታይ ክኾኑ እዮም? ደናቁር። ደናቁር ሆኖ። ሓቀይ? ሃሁ ተደይ ኣምሂርካዮ ወድኻ እንታይ ክኸውን? ደንቆሮ እዩ ዝኸውን። ሓቀይ? ከምኡ እውን ሓላል ተደይ ኣብሊዕካዮ፣ ጽባሕ ንግሆ ንዓ ስገድ ተልካዮ ኣይሰምዓካን እዩ። ንዓ ቁርኣን ቅራእ ተልካዮ ኣይሰምዓካን እዩ። ቁርኣን ድሕር ዘይቀረአ፣ ሰላት ድሕር ዘይሰገደ፣ ንጀና ድዩ ንጀሃነም? ሕማቕ ሰብ ክኸውን ማለት እዩ። ንጀሃነም እዩ። لذلك ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ أيما جسد نبت من سحت فالنار أولى به። እዚ ሕጂ ክንጥንቀቕ ይግብኣና። ንደቅና ክነብልዕሲ ሓላል ክኸውን ኣለዎ። ዳሕራይ ድማ እዚኣ ዘኪርዋ እዩ ሸኽ መሓመድ፣ በስ ወይ ኣነ ክውስኸላ ደሊ። ይብሉ ሰይድና መሓመድ፣ من كانت عنده مظلمة፣ ያኒ ሓራም በሊዑ ወይ ሰብ ጸሪፉ፣ لأخيه فليتحلله منها اليوم፣ ኣሳምሐኒ ከይዱ ይበል፣ ወይ ሓቂ ተልይዎ ድማ ይሃቦ። فإنه ليس ثم፣ ያኒ يوم القيامة دينار ولا درهم፣ ገንዘብ የለን يوم القيامة። ካብ ባንኪ ከይድካ ክትህቦ ኣይኮነን። من قبل أن يؤخذ لأخيه من حسناته ኢልካ። فإن لم يكن له حسنات أخذ من سيئات أخيه فطرحت عليه። ሕጂ ኣነ ዝብል ነቲ ሰብኣይ፣ ወርቂ ሰበይትኻ ብደይ ሓቂ ዝወሰድካዮ፣ ብደይ ሓቂ ብድሕሪኣ ከይድካ ካብ ዶላብ ወሲድካ ሸይጥካዮ በሊዕካዮ፣ ጽባሕ ንግሆ ክተምጽኦ ኢኻ ኣብ ቅድሚ ረቢ ስብሓነሁ ወተዓላ። ብዘይ ድሌታ። ብዘይ ድሌታ ጠብዓን። ንሳ ድማ ከይዳ ዳዳኛ ጠሪዓ ፍርቂ ገንዘቡ ብደይ ሓቂ ዝወሰደቶ ጽባሕ ንግሆ ድማ ክተምጽኦ እያ። ደው ክብሉ እዮም ኣብ ቅድሚ ረቢ ስብሓነሁ ወተዓላ። ረቢ ድማ ዙልሚ ሓሪምዎ እዩ ዓላ ነፍሱ፣ ወሓሪምዎ እዩ ድማ ኣባና። ስለዚ ሕጂ ክበሃል እዩ፣ ወርቃ ወሲድካላ፣ እወ። ያ መላኢካ፣ እወ፣ ምዘንዎ እዚ ወርቂ እዚ ክንደይ ይኸውን ብሓሰናት? ክንዲ እዚ ክመጽእ፣ ያላ ካብ ሓሰናትካ ሃብ። ሓሰናት ርኢ ተበልካ ደይብሉ፣ ሓሰናት የብሉን ሰብ እዚ፣ ወይ ሓሰናቱ ኩሉ ተወዲኡ እዩ። ኸላስ፣ ንስኺ ለኪ እዩ ዘንብታት፣ እወ፣ ካብቲ ዘንብታት ናትኪ ይውሰድ፣ ብክንድታ ወርቂ ዝብል ኣብ ርእሲኡ ኸውን። ንሳ ድማ ትመጽእ፣ ንስኺ ከዓኒ ብደይ ሓቂ ገዝኡ ወሲድኩሉ። ገንዘቡ ድማ ብፍርዲ ቤት ናይዞም ኩፋር፣ ዓዲ ኩፋር ወሲድኪ 50% ወሲድክዮ ብደይ ሓቂ እወኒ። ክንዲ ምንታይ ሓሰናት ኣለኪ፣ ክንዲ ምንታይ ውዘንዎ በሃል፣ ተወዚኑ ካብቲ ሓሰናት ናታ ናብ ሓሰናት ናቱ ይኣቱ። የብላን ሓሰናት፣ የብላን ሓሰናት ኣሳሰን ኣይትሰግድ፣ ኣይትጸውም። ኣስነ ከምዚ ዝገብር ሰበይቲ ኢማን ዘይብላ ሰበይቲ እያ። ነስኣል ላህ ኣልዓፍያ ወሰላማ። ርኢ ተበልካ ሓሰናት የብላን በኣል ካብቲ ሰይኣት ናቱ ሃብዋ። ونضع الموازين القسط ليوم القيامة فلا تظلم نفس شيئا وإن كان مثقال حبة من خردل أتينا بها وكفى بنا حاسبين። ጸወታ ኣይኮነን እዚ ያ ጀማዓ። እዚ ጸወታ ኣይኮነን። ተኸየል ሓቢብና ኣደም ሱን፣ ሰይድና መሓመድ ዓለይሂ ሰላም፣ ሸኽ መሓመድ፣ እዚኣ ምሳና ተኸየሉ። ሰይድና መሓመድ ዓለይሂ ሰላቱ ሰላም ምጽውዕዎ፣ ኢሂ እንታይ ተረኺቡ? ሞይቱ ሓደ ሰሓቢ፣ ንዑ ስገዱሉ በሃል። ሰላተል ጀናዛ። ሰይድና መሓመድ ይሓትት፣ ኣለዎ ድዩ ልቓሕ ወላ የብሉን? ገንዘብ ናይ ሰብ ኣለዎ ድዩ ኣብ ርእሱ ወላ የብሉን? እወ፣ ኣለዎ ልቓሕ ክንድዚ፣ ኣነ ይሰግደሉን እየ፣ ስገዱሉ ንስኻትኩም። ገዲፎሞ ከዱ። ካብ ዱዓ ናይ ሰይድና መሓመድ ክትሕረም ክሳዕ ክንድዚ ሲ ከቢድ ተኾይኑ ገንዘብ ናይ ሰብሲ፣ እንታይ ከዋፅኣካ እዩ? ብላሂ ተኸየል። ዳሕራይ ክኸዱ ምስ ደለዩ ሰይድና መሓመድ፣ ጽንሑ ያ ረሱላላህ፣ እተን ገንዘብ ናቱ 2 ድርሃም እየን፣ ኣነ ክስከመን እየ። ንስኻ ትስከመን ኢኻ? ኣይዋ። ኸላስ፣ መርሓባ ኢሎም ሰይድና መሓመድ፣ ኣላሁ ኣክበር ኢሎም ዱዓ ገይሮምሉ። ድሕሪ ክንደይ መዓልትታት ረኺቦሞ ነቲ ሰብኣይ። እተን ልቓሕ ሰዲድካ ወላ ሰደድካየንን? ኣይሰደድክወንን ኢሎሞ ኸይዶም። ብድሕሪኡ ድማ ክንደይ መዓልትታት ከዓ ምስ ረኸብዎ፣ ኣሃ፣ ሰዲድካየን? ሕጂ ሰዲደየን። ሕጂ እቲ ረስኒ ናይ ልቓሕ ሕጂ ዝሒልዎ ኢሎም ሰይድና መሓመድ። اليوم بردت جلدته። ተርጉማ ብትግርኛ፣ ኣነ ኣይተርጎምኩማ ጽቡቕ። ኣብ ቀብሪ ኮይኑ ስለ ሕጂ ዝሒልዎ እቲ መቕጻዕቲ ናይ ዝመጾ ወይ ከዓ ኣይዋ፣ اليوم بردت جلدته ኢሎም ሰይድና መሓመድ። ቆርበቱ ዝሒሉ። ጸወታ ኣይኮነ ጀማዓ፣ ቀብሪ ኣለና፣ መላኢካ ኣለና፣ ጅስር ኣለና። ንምንታይ ኢና ካብ ረቢ ዘይንፈርሕ? ንምንታይ ኢና ካብ ረቢ ዘይንፈርሕ? እታ ጓል ኣንስተይቲ ከይዳ ንሰብኣይ ትጠርዓሉ ሲ ንምንታይ ዘይትፈርሕ? እቲ ሰብኣይ ድማ ንሰበይቱ ዝዘልማ። ገሊኦም ክንደይ ሻዕ ነጊርኒ ሸኽ መሓመድ፣ ወላሂ ኢልካ ሓታ እታ ዓባያ ተኸዲና ንክትወፅእ ካብ ገዝኣ ኣይህባን እየ ዓባያ ኢልካ። ኪዲ ጥራሕ ነብስኺ ውፅእ ይብላ። ያኺ ኣበይ እዚ ፍርሒ ናይ ረቢ ስብሓነ ወተዓላ? ያ ጀማዓት ኣልኸይር፣ እዚ ወላሂ ልዓዚም፣ ያኒ ተሰሊጥና ዘሎ ዓድና ከማን ይውሕደና። ነዓም ይውሕደና ወላሂ። ድሕሪ ንሕና፣ ረብ ልዓለሚን ይብል፣ إني حرمت الظلم على نفسي وجعلته بينكم محرما فلا تظالموا، فلا تظالموا። ዳሕራይ ዱዓ ኣልመዝሉም ሰብኣይ ይኹን ሰበይቲ፣ ዱዓእ ኣልመዝሉም ለይሰ በይነሁ ወበይነ ላሂ ሒጃብ። ስለዚ እዚ ኣክል ኣምዋል ናስ ብልባጥል ከቢድ ነገር እዩ። ኣብ ዓድና ድማ ብዙሕ ኣሎ። ሊልኣሰፍ ብዙሕ ኣሎ። ገሊኡ ሰብ ተለቅሖ፣ ተለቅሖ፣ ኣለቃሕ እንብለካ ተለቅሖ፣ 100,000፣ 200,000 ተለቅሖ። ዳሕራይ ገንዘብ ምስ መጾ በል ልቓሓ ክፈል፣ ላ ሕጂ ከፍለካኒ። እምባ፣ ኣንታ በል ልቓሕ ክፈል፣ ልቓሕ ካባ ክፈል። ሰይድና መሓመድ ዝብሉ መጥሉ ልገኒ ዙልም። ሓቂ ሸ መሓመድ? ነዓም። መጥሉ ልገኒ ዙልም። መጥሉ ልገኒ እንታይ ማለት? ሙማጠላ። ኣንታ ክፈለኒ እባ፣ ሰብ ርኢኻ ኣለኻ ይልቃሕ ኣይከፍልን ኮይኑ። እዚ እውን ኣክል ኣምዋል ናስ ብልባጥል እዩ። ተለቂሕካ ኣብታ መዓልታ ምለስ። እሂ ሕጂ ኣነ ክሽገር እየ፣ ይምክን ሕጂ በብቑሩብ ገለ ከፍለካ ገንዘብ እዋኑ እንድሕር ኣኺሉ ክትከፍል ኣለካ። ንምንታይ ኣብ ክሲ ትበጽሕ? ስለዚ እዚ ነቅሰ ኢማን ስለ ዝኾነ፣ ንምንታይ ሕሳብ ከም ዘለና ስለ ተኣሽሙ ስለ ዝኾነ፣ ኣብዚ ነገር ሰብ ኣትዋሎ። ነስኣል ላህ ስብሓነ ወተዓላ ኣን ዩሓብብ ኢለይና ልኢማን ኣሚን። ወዩዘይንሁ ፊ ቁሉቢና። ኣብታ ዓንተወይ ዝበልካያ፣ ኣብ ኦሮባ ናይ መጨረሻ ክንገብራ ኢና። ኣብ ኦሮባ ደሓን ናይ መጨረሻ እዚኣ ኣድላይት እያ። ከሊ ወስኻ። ኣብ ኦሮባ እንድሕር ሰብኣይን ሰበይትን ተባኢሶም፣ እዎ። ፍርቂ ገንዘቡ ንሰበይቲ እዩ ዝወሃብ። እዎ። ሕጂ እታ ጓል ኣንስተይቲ እንታይ ትብለካ? ኣነ እኮ ዋላ ሓንቲ ኣይደለኹ፣ ላኪን መንግስቲ እዮም ደይቦሙኒ ትብለካ። እዎ። እዚ ምኽንያት ቅቡል ድዩ? ከመይ እዩ ሸኽና? ፈስር ንስኻ ሸኽና። ላ፣ ናባኹም ዲና ንስኹም ጀሚርኩማ። እዚ ምኽንያት ቅቡል ኣይኮነን፣ እዚ ሓራም እዩ። ክትመልሰሉ ኣለዋ። ሓራም እዩ፣ ንሳ ክትመልሰሉ ኣለዋ። ወንሳ መንግስቲ ኣሂባትኒ ኢልካ፣ ያኒ መንግስቲ ሰይድና መሓመድ፣ ግደፍ ዶ መንግስቲ፣ ሰይድና መሓመድ ዓለይሂ ሰላቱ ወሰላም ፊል ሓዲስ ሰሒሕ፣ ክልተ ሰብኡት ምን ኣልኣንሳር ተባኢሶም መፂኦም። ሕጂ እቲ ሓደ ጽቡቕ ዘረባ ዝዛረብ ወጽቡቕ ኣወዳድቓ ተኣሽሙ ኣለዎ፣ መጎቶ ኣለዎ፣ ጽቡቕ ማጎት። እቲ ሓደ ጸያፍ እዩ። ሕጂ ሰይድና መሓመድ ጽን ኢሎም ዝሰምዑ ኢሎሞ፣ ነቲ ጽቡቕ ዝዛበር ስማዕ ኢሎሞ። ኣነ ክፈርድ እንከለኹ በቲ ንስኻ ተዛረብካዮ፣ በቲ ዘረባ ጌርካ ደበልካዮ ኣነ ክፈርድ እየ። ሙምኪን ንስኻ ብዘረባኻ ጌርካ ንዓይ ክተርትዓኒ ትኽእል። ላኪን ድሕር ፈሪደልካ ንስኻ ሰራቂ ተኾንካ፣ ንስኻ ሓራም ደበላዕካ ፍለጥ፣ ኣነ ድፈርደልካ ዘለኹ ሓዊ ጀሃነም ከም ምዃኑ። ከምዚ ኢሎሞ ሰይድና መሓመድ። እዎ። ዳሕራይ እዚ ዘረባ እዚ ምስ ሰምዑ እቶም ክልተ ሰሓባ በኽዮም። በኽዮም፣ ንሕና ቶባ ንብል። እቲ ጽቡቕ ዘረባ ዝዛረብ ሓራም ክበልዕ ዝሓሰበ ቶባ ኢሉ ኣብ ቅድሚ ሰይድና መሓመድ ዓለይሂ ሰላቱ ወሰላም። ኢዘን ኣይሽንኳይ ዶ መንግስቲ ካፍር፣ ብሕጋዊ ናቱ በዓል ሰይድና መሓመድ ብለካ ኣሎ፣ ይብሉ ኣለዉ፣ قد يأتي أحدكم ألحن بحجته من الآخر، فإن قضيت له فلا يأخذ، فإنما هي قطعة من نار، أو كما قال صلى الله عليه وسلم. ኣይ ጸወታ ኣይኮነን። ዳሕራይ ድማ ኢልኒ ሼክ መሓመድ ዓብደላ፣ ኣነ እኳ ኣይሰማዕኩን፣ ላኪን ኣኪድ ይህልዋ ኾና። ክንደይ ኣለዋ ደቂ ኣንስትዮ ኣብ ኤውሮጳ ዝናበራ። እዎ። መንግስቲ ሲ ኣፍቂዳትለይ ሓቅ ናይ ሰብኣየይ ክወስድ፣ ብዘይ ሓቂ ጠብዓን። እዎ። ገንዘብ፣ ወላኪን ኣነ ፈሪሕ ረበል ዓለሚን። ጽባሕ ንግሆ ረቢ ከይሓተኒ። ናም። ገንዘብ ናይ ሰብኣየ ንክወስድ ክእለት ኣለኒ። እዎ። ላኪን ሊላሂ ተዓላ ኢለ ገድፎ ኣለኹ። እዎ። በጃኻትኩም ኣንቱም ሽማግለ ኣተዓርቁኒ። ክንፈላለን ከለናሲ፣ ብጽቡቅ ጌርና ንፈላለ። ኣነ ገንዘቡ ሓራም። ያ ሰላም። እዎ። ሃዲ ሙእሚና። እዎ። እዚኣ ፈራሕ ረቢ ክእለት እንከለዋ ክትወስድ ካብ ገንዘቡ፣ ንሱ ድማ ዛልም እንከሎ። ንሱ ከዓ ላ ደቁ ኣይርኢ፣ ወላ ተኣሽሙ ኣይርኢ፣ ወላ ሓዳሩ ኣይርኢ። ላኪን ዛልም እንከሎ ንሳ ከይዳ ገንዘቡ ይበልዓትን። ደይ ዛልም እዚ ክንበልዓሉ ገንዘቡ ይከኣል እዩ። እዎ። እዚ ካልእ ይግብኦ። እዎ። ኣሸንኳ እዚ መን ኢልኪ? ባዕልኺ ዲኺ ንስኺ ብስኺ ትፈርዲ። ርኢኻ፣ እዛ ሙእምና እዚኣ ረባ ፈሪሓ። እዎ። ከምዚ ድማ ኣለዋ፣ ንሕና ኩሉ ኣይንዕምም ኢና ብሉ፣ እዎ። ንዓስኻ ንኩሉ ሻዕ ደቂ ኣንስትዮ ላ፣ ኣነ ነታ ዛሊማ እየ ዝዛረብ ዘለኹ፣ ነታ ሙእምና ረቢ ወስኽካ። እዎ። እዚ ኸኣ እዩ ኣኽላቅ ኣልሙእምን። ኣኽላቅ ኣልሙእምን እዎ። ኢልካ፣ لا يحل مال امرئ مسلم إلا بطيب نفس منه። ክንደይ ሻዕ ተደዊለልና፣ ደቂ ኣንስትዮ፣ ያኒ ኣነ ንሓንቲ ክነግረካ እየ። እዎ። ሓንቲ፣ ያኒ ቅድሚ ክንደይ ዓመት እያ ኣስሊማ። እዎ። ሕጂ እዚ ሰብኣያ ተመርዒዋ ዘሎ ክኣቱ ከሎ ክወፅእ ከሎ ሕማቕ ፀርፊ የስምዓ፣ ይኸትክታ። እሞ ኢለያ፣ እዚ ኩሉ እንዳወረደክ እንታይ ክትፅበይ ደለኺ ኢላኒ፣ ረቢ ፈሪሐ ኢላኒ። ፅባሕ ንጎ ከይደ ኣብ ቤተ ፍርዲ ከይደስ፣ ከይደ ክጠርዕሲ ይፍቀደኒ ድዩ? ሕጂ ከምኡስ ይፍቀደኒ እዩ። እንታይ ኮይና እዚኣ? ረቢ ፈሪሓ እያ ኢለያ፣ ማዕለሽ ኢለያ። እታ ግብእቲ ግበርያ፣ ሽማግለ ፀውዕሉ፣ ሸይጣን ዓው ዝበልዮ። መንገዲ ተሒዙ፣ ካነ ቢሃ ኣይሓዘን፣ ክዲ ዘልዝል እዩ። ላኪን ብሓቂ ኸ፣ ምሽ ካብ ሓቂ ምጥሓስ፣ እወ፣ ብሓቂ ኸ። ክሳብ ኣብዚ ደረጃ ዝበፅሓ ደቂ ኣንስትዮ ኣለዋ። ስለዚ ስኒ ኩሉ ነፍሲ ወከፍ ሰብኣይ ኮይኑ ሰበይቲ ኮይና ኩሉ እዚ መቐርደዲ ከም ምዃኑ ክፈልጥ ኣለዎ፣ ክጥንቀቕ ኣለዎ። ሊኣኑ ፅባሕ ንጎ ሎማዓንቲ ከምዚ ጌርካዮ ጌርካ ከለኻ ፅባሕ ንጎ መቐርደዲኻ ክኸውን እዩ። እስኺ ድማ ሎማዓንቲ ቸቸ ኢልኪ ኣብ ኦሮባ ኣትየ ኢልኪ ከምዚ ትገብርዮ ዘለኺ ፅባሕ ንጎ መቐርደዲ ክኸውን እዩ። ካብ ኣብ ቅድሚ ረቢ ልዓለም ምሕላፍ የለን። ስለዚ እዚ ክንጥንቀቐሉ ኣለና ኩላህና። ባረከላሁ ስለዚ ፊኩም። ኣላህ ስብሓን ወተዓላ ኣነ ብዛ ኣመኑ ይብል። ቅሳ ኣላትኒ። ንእሽተይ እያ። ኣለና ካልኣይ ክፋል ኣሎ። ላላ ንእሽተይ እያ። ንእሽተይ እያ፣ ማዕለሽ። ስብሓንላህ፣ ካብ ኣሕዋትና ኤርትራውያን እዮም። ይሰርሑ ነይሮም ኣብ ስዑድያ። ሕጂ ዘወርቲ ድየናታት እዮም። ሕጂ ከም ገለ ክብል እቲ ኤርትራዊ ንእሽተይ ነታ ድየና ሕንፅፅ ኣቢልዋ። ድየና ማለት ዓባይ ጎንደራን እዮም ትብሎ። እዚ ናይ ፅዕነት። ሕጂ ከይዱ ነቲ ዓሙ ስዑድ ይብሎ ኣሎ፣ "ያኣኺ ኣሳምሓኒ፣ ወይ ድማ ዝደለኻዮ ከዓ ካባይ ውሰድ፣ ኣነ ተኣሽሙ ገይረ።" ሕጂ እቲ ስዑድ ሰንቢዱ እንታይ ገይሩ ኢሉ ሓቶ ኢልዎ፣ "ነታ ኣማና ድየና ዝሃብካንሲ ቁሩብ ሕንፅፅ ኢላ ኣላ። ኣበላ ርእይታ በላ ብቐለም ከማን ኣይትረኣይን፣ ዳሽሙ ኣይትረኣይን። ርእይታ ነዚኣ ሓፂንካያ ኣይዋ፣ ነዚኣ ኣልካ ፀዊዕካኒ ኣይዋ። ሹፍ ፍርሒ ረቢ። እዚኣ ክንምንታይ በፂሑ? نعم، والقصص في ذلك كثير. والله المستعان. طبعا ረቢ ዝፈርሕ ላ ንእሽተይ ኣይብል ወላ ዓባይ ኣይብል እዩ። ሊኣኑ ቅድሚ ረቢ ልዓለም ጠጠው ኢሉ ክሕተት ኣይደልን እዩ። ማዕ እኑ እዚ ከምዚታት ኣብ ምንታይ እዩ ዝኣቱ? ኣብ ፊ ኢጣር ኣልሙሳማሓት እዩ ዝኣቱ። ያኒ ዋና እዚኣ ምሽ ነዚ ተወቂዓ ከላ ከማን ያኒ ብዙሕ ኣየብለካን። ፈማ ባልክ እዚ ተሓንፂፃ ኢሉ ክብል ከሎ እዚ እንታይ ኮይኑ እዩ? ምሒር ረቢ ምፍራህ ኣብዚ ደረጃ እዚ በፂሑ ኣሎ ማለት እዩ። ነገር عموما نسأل الله التوفيق والسداد. ሕጂ ይኣኽለካ ብቓሉ። ባረከላሁ ፊኩም። ኢንሻላህ ኣላህ ስብሓን ወተዓላ ብኸምዚ ያ ኣዩሃ ለዚነ ኣመኑ ይብል እሞ ንሕና እቲ እምነትና እንድሕር ደኣኒ ላዕሊ ከይዱ ነታ ንእሽተይ ነገር እውን ሕማቕ ክንከላኸለላ ከም ንኽእል እዩ። ስለዚ ኩሉ ሰብ ናብ ዲኑ ክምለስን ነቲ ሕማቕ ነገር ክገድፍ ይግብኦ። እንሻኣላህ ክቡራት ተኸታተልቲ ኣብዚ ዝቕፅል ካልኣይ ክፋል ኣለና። ብፍላይ ድማ ኣብ ኣውሮፓ ምስ ባንክታት ተተሓሓዘ ጉዳይ፣ ብፍላይ ካልኦት ሰባት ዝበልዕዎ ከይፈለጡ ዝበልዕዎ ድዮም ወይ ከመይ ክገብሩ ከም ዘለዎም ብዛዕባ ናይ ባንክ ሲስተም ተባሂሉ ዝጥቀስ ክንዛረበሉ ኢና እንሻኣላህ። ካልኣይ ክፋል ኣብ ዝመፅእ ዘሎ ክንራኸብ ኢና። ክሳብ ሽዑ ግን ብደሓን ኩኑ። السلام عليكم ورحمة الله وبركاته. وعليكم. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.